ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ ንዓኻ በዲለ እየ እሞ መሓረንን ንነብሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብርን ዘሎኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ዘለኣለም ዓለም ኣሜን። ኣሜን። ኦ ልዑል ጎይታ። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ዘንቱ። ኣሜን። ውዳሴ ስሉስ ቅዱስ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋን ምዉታንን ከፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ነቦን ንወልድን ንመንፈስ ቅዱስ ሎምን ኩሉ ሻዕን ዘለዓለም። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ኣብጽሓዮ እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ኮንካ ጎይታ ርድኣና፣ ልማንና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ሓሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላክና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምህረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላክና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ፣ መድሕን ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒና ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ ምሓረና፣ ኦ ጎይታ ምሓረና፣ ኦ ጎይታ ባርኸና። ኣሜን። ኣሜን። ናይ ሃይማኖት ጸሎት። ኩሉ ዝሓዘ ሰማይን ምድርን ዝረአን ዘይረአን ዝገበረ ብሓደ ኣምላኽ እግዚኣብሔር፣ ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስ ህልው ዝኾነ ወልድ ዋህድ እውን ንኣምን። ከለኹ ንስኺ ካብ ኣንስቲ ቡሩኽ ኢኺ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍሥሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ኣሜን። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ኣሜን። ጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብሪ እትሰገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመልኣኸን ርሕሩሕን ነቶም ኣነ ዝቐዳመዮም ሓጢኣተኛታትን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ድብር ኣድሕነና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ኣሜን። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና። ብምስጋና ከምዚ ኢልና ክንጽሊ፣ ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ከኣ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና፣ ካብ ክፉእ ኣድሕነና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ምእንተ ጸጋ። እግዚኣብሔር ምሳኺ እዩ፣ ፍሥሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጎይታ፣ ምሕረትካ ኣብ ልዕሌና ቅልጥፋ ትውረድ። ብርሃን ገጽካ ድማ ኣብ ልዕሊ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጎይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋጋይ ናባኻ እትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዝኦናሉ ግዜ ትሰምዓና። ድኻም ንስኻ ኢኻ፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። እስመ መሃሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ፣ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ኢኻ። ምሕርያትካ ሰናያት ንስኻ ኢኻ እሞ፣ ንዓይ ንባርያኻ ኩሉ ሰዓብ ሰናያትካ ሃበኒ። ንህዝብኻ እውን ምድሓን ንስኻ ኢኻ ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ። ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣብ ኪሩቤል ትነብር ኣምላኽና፣ ብመላእክቲ እትምስገንን ትውደስን ኣብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ ናይ ሰርኪ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማይ ምስጢርካ ነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕቀፍን ሓሉ። ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ ኣእዳዊሃ ለገሰሳከ እግዚኦ ተሣሃለነ። በእንተ ኣብራኪሃ ለሐቀፋከ እግዚኦ ተሣሃለነ። በእንተ ኣጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ ኣእጋሪሃ ለአንሶሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ትእዛዛትከ እግዚኦ ተሣሃለነ። በእንተ ስብሐትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቅንዓትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ገቦከ እግዚኦ ተሣሃለነ። በእንተ ውሕዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝርአከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ዳግም ወደመ ወደምከ። እግዚኦ ተሣሃለነ። እንተ ዳግም ምጽአትከ። እግዚኦ ተሣሃለነ። እንተ ዳግም ምጽአትከ። እግዚኦ ተሣሃለነ። እንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽብዕት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘልህከ በበህልክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ወተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተጠመቅከ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘኣንሶሰከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘሐጽብከ እግረ አርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ቡሩከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአስተቀጸሉከ ኣክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአስተዩከ ቢራ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽዕለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝብኢ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ተስፋሆሙ ለኵሎሙ ኣጽናፈ ምድሪ። ስምዓነ ኣምላክነ ወመድኃኒነ። ክርስቶስ ተስፋሆሙ ለኵሎሙ ኣጽናፈ ምድሪ። ስምዓነ ኣምላክነ ወመድኃኒነ። ክርስቶስ ተስፋሆሙ ለኵሎሙ ኣጽናፈ ምድሪ። ስምዓነ ኣምላክነ ወመድኃኒነ። ክርስቶስ። ካዕበ ናስተበቍዕ ለንግሥተ ኵልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ንወድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ ለትነብሩ ተንሥኡ ወለታረምሙ አብሱ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። ማርያም ማርያም ሰማዕታት ማርያም ወቡሩክ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመት በጽራኅከ ተማኅፀነ ምላነ ስምዓኒ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። ረዳኤ በጊዜ ምንዳቤ ወኀዘን። እስመ ወለጻድቃንሰ እምግባሮሙ ትምህሮሙ። ለነሰ ለእለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሐሪ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ ዘኀልቅ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ ዘኀልቅ። ለከ ንፌኑ ስብሐተ ወለከ ነዐርግ አኮቴተ። መሐረነ መሐሪ ኃጢአተነ አስተስሪ። ወአድኅነነ ወተማኅፀን ነፍሰነ ወሥጋነ። ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ በብዝኃ ምሕረት ደምስስ አበሳነ ወፈኑ ሣህልከ ላዕሌነ። ውእቱ ሣህል። ሃሌሉያ መሐረነ መሐሪ። ወተሣሃለ ሣህልከ መሐሪ። ኢታጥፍአነ ተዘኪረከ ዘትካት። ምሕረት እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማይ ወምድረ። ከሃሊ ዘውስተ አድባር። ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። እስመ አብ የአክል ለዘሰአሎ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉያ። በክርስቶስ እግዚአ ኩሉ። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር። እግዚኦ አማጽእ ነፍስየ ኀበ አምላከ ምሕረት። አማጽእ ነፍስየ ኀበ ንጉሠ ስብሐት። በእግዚእየ ወአምላኪየ። ነፍስየ እምኩሉ ምግባር እኩይ አድኅና። ዐቢይ አምላክየ ምሕረት። አማጽእ ነፍስየ ኀበ ንጉሠ ስብሐት። አማጽእ ነፍስየ በእግዚእየ ወአምላኪየ። አማጽእ ነፍስየ ኩሉ ምግባር እኩይ አድኅና። ኀበ አምላከ ምሕረት። አማጽእ ነፍስየ ኀበ ንጉሠ ስብሐት። አማጽእ ነፍስየ እግዚእየ ወአምላኪየ። አማጽእ ነፍስየ እምኩሉ ምግባር እኩይ አድኅና ለነፍስየ። ንስአሎ ናስተምህሮ አምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ክቡሳን። ንሕነ ኀቤከ ተማኅፀነ። ዐቀብከነ እምነግህ እስከ ሰርክ። እምሰርክ እስከ ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ ሰርክ እስከ ነግህ። ተሣሃልከ እግዚኦ ምድረከ፣ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሉ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ይትርሐቅ። ወሚት ማዕተከ እምኔነ፣ ሃሌሉያ። ሳለነ ጊዮርጊስ ኀበ እግዚአብሔር ወጸልይ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት በገጸ ምድር። ወአንሥአ ሙታነ አባ ጊዮርጊስ ሰላም ዐደወ። አርእየነ እግዚኦ ሣህለከ፣ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም። ባርከኒ አባ በረከትከ በእንተ ሰላማ ለቅድስት ቤተ ክርስቲያን። አባ አባ ባርከኒ መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሠ ገብርኤል አብስራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላም ኣብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ። ዓለም ወለዓለመ ዓለም። ሃሌሉያ። ሰላም ኣብ ወሰላም ወልድ ወሰላም መንፈስ ቅዱስ። የሃሉ ማእከሌክሙ። ንስግድ ወንግነይ ላቲ ወንትፈሣሕ ወንትሐሠይ ባቲ እስመ እመ አምላክ ይእቲ ድንግልናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ። እግዚኦ። መሐረነ ክርስቶስ። መሐረነ ክርስቶስ። መሃረነ። በእንተ ማርያም መሃረነ ክርስቶስ። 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 በእንተ ማርያም መሃረነ በእንተ ሚካኤል መሃረነ ክርስቶስ። በእንተ ሚካኤል መሃረነ በእንተ ሚካኤል መሃረነ ክርስቶስ። በእንተ ሚካኤል መሃረነ በእንተ ሚካኤል መሃረነ ክርስቶስ። በእንተ ሚካኤል መሃረነ በእንተ ገብርኤል መሃረነ ክርስቶስ። በእንተ ገብርኤል መሃረነ በእንተ ገብርኤል መሃረነ ክርስቶስ። በእንተ ገብርኤል መሃረነ በእንተ ገብርኤል መሃረነ ክርስቶስ። በእንተ ገብርኤል መሃረነ በእንተ ሩፋኤል መሃረነ ክርስቶስ። በእንተ ሩፋኤል መሃረነ በእንተ ሩፋኤል መሃረነ ክርስቶስ። በእንተ ሩፋኤል መሃረነ በእንተ ሩፋኤል መሃረነ ክርስቶስ። በእንተ ሩፋኤል መሃረነ በእንተ መላእክት መሃረነ ክርስቶስ። በእንተ መላእክት መሃረነ በእንተ መላእክት መሃረነ ክርስቶስ። በእንተ መላእክት መሃረነ በእንተ መላእክት መሃረነ ክርስቶስ። በእንተ መላእክት መሃረነ በእንተ ነቢያት መሃረነ ክርስቶስ። በእንተ ነቢያት መሃረነ በእንተ ነቢያት መሃረነ ክርስቶስ። በእንተ ነቢያት መሃረነ በእንተ ነቢያት መሃረነ ክርስቶስ። በእንተ ነቢያት መሃረነ በእንተ ዮሐንስ መሃረነ ክርስቶስ። በእንተ ዮሐንስ መሃረነ በእንተ ዮሐንስ መሃረነ ክርስቶስ። በእንተ ዮሐንስ መሃረነ በእንተ ዮሐንስ መሃረነ ክርስቶስ። በእንተ ዮሐንስ መሃረነ በእንተ ሐዋርያት መሃረነ ክርስቶስ። በእንተ ሐዋርያት መሃረነ በእንተ ሐዋርያት መሃረነ ክርስቶስ። በእንተ ሐዋርያት መሃረነ በእንተ ሐዋርያት መሃረነ ክርስቶስ። በእንተ ሐዋርያት መሃረነ በእንተ ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ በእንተ ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ በእንተ ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ ክርስቶስ። በእንተ ጻድቃን መሃረነ ክርስቶስ። በእንተ ጻድቃን መሃረነ በእንተ ጻድቃን መሃረነ ክርስቶስ። በእንተ ጻድቃን መሃረነ በእንተ ጻድቃን መሃረነ ክርስቶስ። በእንተ ጻድቃን መሃረነ በእንተ ሰንበት መሃረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ሰአሊ ለነ ማርያም ወልድኪ ሣህሎ ይክፍለን። ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ። እግዚኦ አውርድ ምሕረተከ ላዕሌነ። እግዚኦ አቅርብ መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ ነፍሳተ ኣዕርክቲከ ወኣእማቲከ ኵሎም ክርስቶሳውያን። እግዚኦ አዕርግ። ነፍሰ አቡነ እንጦንዮስ። እግዚኦ ዕቀቦ። ለጳጳስነ መቃርዮስ። እግዚኦ ዕቀቦ። ሃገሪትነ ኤርትራ። እግዚኦ ዕቀቦ። ሃገር። እግዚኦ ዕቀቦ። ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና። ኣብ ኣርያም ዘሎ ምሕረት ኣውርደልና። ይቕረ በሃሊ ኢኻ እሞ ይቕረ በለልና። ይቕረ ኢልካ ድማ መወዳእታና ጸብቐልና። ከምቲ ንሰብ ነነዌ ዝመሓርካዮም፣ ጾሞም ጸሎቶም ምምላሶም ተቐቢልካ ይቕረ ዝበልካሎም፣ ንዓና ድማ ምምላስና ምጥዓስና ከም ሰብ ነነዌ ኮይኑ ብዓይኒ ምሕረትካ ጠምተና። ቅዱስ እግዚኣብሔር ኣምላኽና፣ ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ዝሃብካና ዕድመ ድማ ንጾም፣ ንጸሎት፣ ንንስሓ፣ ንቁርባን፣ ንስነ ምግባር ክንበቕዓሉ እስኪ ሓግዘና። ዝወለድናዮም ኩሎም ባሪካ ቀዲስካ ኣዕብየልና። ንዓኻ ዝኾኑ ግበረልና። ሓለዋኻን ጽላልካን ድማ ኣይፈለዮም። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ደሓን ምለሰልና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና፣ ብኢድ መላእኽትኻ ሓልወና። ሓሚሞም ንዘለዉ ኣስማቶም ንፈልጦም ዘይንፈልጦም፣ ገብረ ክርስቶስ፣ ክብረ ኣብ፣ ወለተ ሃይማኖት፣ ሰሊሆም፣ ካልኦት ኩሎም ንስኻ ሕማሞም ትፈልጥ፣ ስቓዮም ትፈልጥ፣ ኣስማቶም ንሕና ዘይንፈልጦም ንኹሎም ብዓይኒ ምሕረትካ ጠምተልና። ኣብ ጭንቂ መከራ ዘለዉ መሰሮ ፍጠረሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ እተኣስሩ ድማ ፍትሓዮም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎም ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ከክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ሥሉስ ቅዱስ መሐረነ፣ ኦ ሥሉስ ቅዱስ መሐረነ፣ ኦ ሥሉስ ቅዱስ ተሣሃለነ። ጸጋ ጸሎተ መላእኽቲ። ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ፍቁር ወድኺ ጸልይልና። ፍረ ከርስኺ እውን ብሩኽ እዩ። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም። ኣሜን። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ቅዱሳት ነቢያትን ጻድቃንን ደለዩ ግና ከይረኣዩ፣ ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ከይሰምዑን፣ ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ዝጻዘን ዘርካም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ወአንሰ በብዙኃ ምሕረትከ አበውእ ቤተከ ወእሰግድ ውስተ ጽርሐ መቅደስከ በፍርሆትከ። እግዚኦ ምርሐኒ በጽድቅከ። ወአንሰ በብዙኃ ምሕረትከ አበውእ ቤተከ ወእሰግድ ውስተ ጽርሐ መቅደስከ በፈሪሆትከ። እግዚኦ ምርሐኒ በጽድቅከ። ወአንሰ በብዝኃ ምሕረትከ እበውእ ቤተከ ወእሰግድ ውስተ ጽርሐ መቅደስከ በፈሪሆትከ። እግዚኦ ምርሐኒ በጽድቅከ። ወአንሰ በብዝኃ ምሕረትከ እበውእ ቤተከ ወእሰግድ ውስተ ጽርሐ መቅደስከ በፈሪሆትከ። እግዚኦ ምርሐኒ በጽድቅከ። ወአንሰ በብዝኃ ምሕረትከ እበውእ ወእሰግድ ውስተ ጽርሐ መቅደስከ። በፈሪሆ ኆኅተከ እግዚኦ ምርሐኒ በጽድቅከ በብዝኃ ምሕረትከ እበውእ ቤተከ ወእሰግድ ውስተ ጽርሐ መቅደስከ። በፈሪሆ ኆኅተከ እግዚኦ ምርሐኒ በጽድቅከ። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘዜነወ ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ኩሎ ኩሉ ግዜ መሓረና፣ ኩሉ ግዜ ድማ ቅርበለልና። መንፈስካ ምርሓና፣ ብሓይልኻ ደግፈና፣ ጾምና፣ ጸሎትና፣ ሱባኤና፣ ምህላና ድማ ተቐበለልና። ከምቲ ንሰብ ነነዌ ዝሰማዕካዮም ንዓና ድማ ስምዓና። መዓት ዘቑርር ምሕረትና፣ ምሕረት ዘውርድ ሕሰምና ናብ ጣዕሚ ዘቐይር ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ናይ ዕለት እንጀራና ሎሚ ሃበና። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ኸርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍሥሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግሥት፣ መንግሥተ ወጽድቆ ዘአወፈየኒ ኣወፈይኩከ። መንግሥተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጂክሪዮስ ኦ ጐይታ፣ ካብ ወንጌል ማርቆስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዕኡ ይኹን። ወንጌል ማርቆስ ምዕራፍ 10፣ ወንጌል ማርቆስ ምዕራፍ 8 ካብ ቁጽሪ 10 ክሳብ 14። ድሕሪ እዚ ብኡ ምስ ደቀ መዛሙርቱ ናብ ጃልባ ኣትዩ ናብ ሃገር ደልማኑታ መጸ። ፈሪሳውያን ከኣ ወጹ፣ እናፈተንዎ ካብ ሰማይ ትእምርቲ ካብኡ ደልዮም ክከራኸርዎ ጀመሩ። ንሱ ድማ ብመንፈሱ ኣሕዘንዚኑ፣ "እዚ ወለዶ እዚ ንምንታይ ትእምርቲ ይደሊ ኣሎ? ነዚ ወለዶ እዚ ትእምርቲ ከም ዘይወሃቦ ብሓቂ እብለኩም ኣለኹ" በለ። ሓዲግዎም ከም ብሓድሽ ናብ ጃልባ ኣተወ፣ ናብ ማዕዶ እውን ተሳገረ። ምምላእ እንጌራ ኸኣ ረስዑ፣ ምሳታቶም ኣብ ጃልባ ብጀካ ሓንቲ እንጌራ ኣይነበሮምን። እዝኒ ዘለዎ ይስማዕ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ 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 ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ዓለም ኣመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት ይኴንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ፣ ይእዜኒ ወዘልፈኒ ለዓለመ ዓለም። አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ያሆ ለእግዚአብሔር የሃሉ ምስሌክሙ። ምስለ መንፈስከ። ኢኩትዎ ለአምላክነ። ነፍስናን ዝኾንካ ዘይትልወጥ ንኣኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ። ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ጠፍአ ደለኻዮ ብሞት ወድኻ እንተበጀኻዮ፣ ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጎይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ። ጎይታ ዘኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣሮት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ኣብ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ተሰዱ ዝቕበሎም ዝረዶም ነቶም ረግረግ ሓጢኣት ተዋሒጦም ዝሳቐዩ መድሓኒ ንጥሙያት ዝሓሊ ንግፉዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳን ዘኽታማት ዝኣሊ ነታ ምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኽለ ቤተ ክርስቲያን ቆን መራህ ዝህብ ኦ ጎይታ ከየዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። ዘበቱ ለከ ስብሐት ወኢኂዝ ለዓለመ ዓለም። ኣሜን። ስብሐት ለኣብ ለዘኣንቅሃነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ሱባኤና ኣጀሚርካ ስለ ዝፈጸምካና ነመስግነካ። ኣብ መፈጸምትኡ ድማ መፈጸምታ ሰብ ነነዌ መሓርካዮም፣ ንዓና ድማ ከምኡ ኣብ መፈጸምትኡ ንምሕረት ንድሕነት ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርሥኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ ኣሎ። ኦ ፍሥሕቲ፣ ደስ ይበልኪ፣ ሓጢኣትና ክሓድገልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። እቶም ኩልኹም ኣብ ርሑቕን ኣብ ቀረባን ኮንኩም ብመራኸቢ ብዙሃን ነዚ ናይ ሰለስተ መዓልቲ ጸሎተ ምህለላ ሓቢርኩምና ምሳና ዝቐነኹም ኣቦታትን ኣዴታትን ኣሕዋትን ኣሓትን፣ ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። እግዚኣብሔር ኣምላኽና ንኽንጅምር ዘነቓቕሓና፣ ንኽንፍጽም ድማ ሓይሊ ዝሃበና ንሱ እሞ ክብርን ምስጋናን ንዕኡ ይኹን። ኩሉ ዝቐነየ ድማ እግዚኣብሔር ዝሰምዖ፣ እግዚኣብሔር ዝርእዮ፣ እግዚኣብሔር ዝቕበሎ ክገብረልና ናቱ ፍቓድ ይኹነልና። ኣቦና ኣቦይ ቀሺ ተስፎም ክልተ መዓልቲ ብዛዕባ ነዚ እንጾሞ ዘሎና ካብ ትንቢት ዮናስ ክምህረና፣ ኣስፊሑ እውን ክገልጸልና ቀንዩ እዩ። ሎሚ ድማ መወዳእታ መዓልቲ ስለ ዝኾነት፣ ካብ ትንቢት ዮናስ ቃል ኣምላክ ኩሉ ግዜ ሓድሽ ስለ ዝኾነ፣ ነተን ዘለዋና ግዜ ካብኡ ክንዘራረብ ኢና። እግዚኣብሔር ኣምላኽና ኣባይ ሓዲሩ ኣብዛ ሰዓት እዚኣ ንኹልና ክምህረና፣ ናቱ እምበር ናተይ ከይዛረብ ኣብ ጸሎትኩም ዘኩሩኒ። ኩልና ንእንሰምዕ ድማ እግዚኣብሔር ኣምላኽና ናይ መንፈስ መሳኹቲ ኣእዛንና ክኸፍተልና ሰናይ ፍቓዱ ይኹነልና። ሰብ ነነዌ ዝተማሕሩ፣ ኣምላኽ ድማ ይቕረ ዝበለሎም ሓንቲ እዮም ገሮም። ንሳ ድማ እንታይ እዮም ገሮም? ናብ ኣምላኽ እዮም ተመሊሶም። ኣብ ትንቢት ዮናስ ምዕራፍ 3 ቁጽሪ 8፣ ሰብን እንስሳን ካሻ ይከደኑ፣ ዓው ኢሎም ድማ ናብ ኣምላኽ የእውዩ፣ ነፍሲ ወከፍ ከኣ ካብ እኩይ መገዱን ካብቲ ኣብ ኢዱ ዘሎ ዓመፅን ይመለስ። ኣርእስትና እምበኣር ምምላስ ዝብል ክኸውን እዩ እሞ፣ እግዚኣብሔር ኣምላኽና ንኹልና መሊሱ እቲ ቅኑዕ መገዲ እሱ ዝርከበሉ ከትሕዘና ናቱ ፍቓድ ይኹነልና። ልቢ ንጉስ ኣብ ቅድሚ ኣምላኽ ከም ወሓዚ መስኖ እዩ ይብለና ቃል ኣምላኽ። እግዚኣብሔር ንልቢ እንተተንኪፍዎ፣ እቲ ዝጨከነ ይርህርህ፣ እቲ ዝሓሰመ ይጥዕም፣ እቲ እኩይ ዝገብር ድማ ሰናይ ይገብር እዩ እሞ፣ ንኹልና ልብና ይተንክፍ። ካብ ህዝቢ ነነዌን ካብ ንጉሶምን ንሕና ብዙሕ ኢና ክንመሃር ዘሎና። ሰሚዖሞ ዘይፈልጡ ድምፂ ሰሚዖም፣ ኣምሊኾሞ ዘይፈልጡ ኣምላኽ ድማ መልእኽቱ ሰሚዖም ምእዛዞምን ምምላሶምን ዘገርም እዩ። ምኽንያቱ ኣምልኾኦም ኣምልኾ ጣዖት እዩ ነይሩ። ህልውና እግዚኣብሔር ዘይፈልጡ፣ ከም ዝመስሎም ዝነብሩ፣ ከም ፍቓዶም ዝጓዓዙ፣ ኩሉ እከይ ዝገብሩ እዮም ነይሮም። ሓንቲ መዓልቲ እግዚኣብሔር እንታይ ኢልዎ ንዮናስ? "እከዮም ኣብ ቅድመይ ደይቡ እሞ ኣንጻራ ኣዊጅ" ዝብል ቃል ናብ ዮናስ መጸ። "እከዮም ኣብ ቅድመይ በጺሑ እዩ እሞ ኣንጻራ ኣውጅ።" እቲ ናይ ዮናስ ምኹብላል፣ ናይ ዮናስ ብኣንበሪ ዓሳ ምውሓጥ፣ ብድሕሪኡ እቲ ዓሳ ከም ዝተፍኦ ኣቦና ኣቦይ ቀሺ ተስፎም ክምህረና ቀንዩ እዩ። ካልኣይ ድምፂ ኣውጀላ ዝብል ናብ ዮናስ ምስ መጸ፣ ኣብዚ ጽሑፍ እንተርኢናዮ፣ እዚ ትገብሩ ኣለኹም፣ እዚ ተፍርሱ ኣለኹም ዝብል ዝርዝር የብሉን። ኣንጻራ ኣውጅ ጥራሕ እዩ ተባሂሉ። እሞ ድማ ናብ ዘይኣምኑ፣ ናብ ጣዖት ዘምልኹ፣ ንኣምላኽ ዘይፈልጡ ዝነበሩ፣ እቲ መልእኽቲ ምስ ከደ፣ እንታዋይ ኢኻ ንስኻ? መን ኢኸ ልኢኽካ? ካበይ ዝመጻእኻ ኢኻ? ኢሎም ንዮናስ ዘይኣምኑ ብምዃኖም፣ ኣረመናት ብምዃኖም ከሳቕይዎ እዮም ነርዎም። ግን እግዚኣብሔር ስለ ዝበጽሖም፣ እቶም ህዝቢ ሽዑ ተቐቢሎም ጾም ኣዊጆም፣ ኣብቲ ንጉስ ምስ በጽሐ ድማ ጥሪት ከይተረፋ ንበረኻ ሳዕሪ ክበልዓ፣ ማይ ክሰትያ እውን ከይወርዳ ኢሉ ድማ እቲ ንጉስ ኣወጀ ይብለና። ከምዚ ዓይነት መልእኽቲ እግዚኣብሔር ቅድሚ ንንጉስ ነነዌ ንብዙሓት ልኢኹ ነይሩ እዩ። ናብ ንጉስ ፈርዖን ካህን ኣሮንን ነቢይ ሙሴን እግዚኣብሔር ከምዚ ይብለካ ኣሎ፣ ህዝበይ ከምልኹኒ፣ ህዝበይ መስዋእቲ ከዕርጉለይ ሕደጎም እብለካ ኣሎ ዝብል ናብ ፈርዖን ምስ መጸ፣ ፈርዖን ንሙሴን ንኣሮንን እንታይ ኢልዎም? ንእግዚኣብሔር ኣይፈልጥ፣ ንህዝቢ እስራኤል ድማ ኣይለቅቕ ኢልዎም። 10 ዓበይቲ ተኣምራት ኣብ ግብፂ ብዝተፈላለየ ነገር እናወረደ እናተቐፅዑ ከለዉ፣ ንሱን ህዝቡን እውን ልቡ ምስ ኣትረረ ልቡ ኣየረስረሰን። ናይዚ ናይ ንጉስ ነነዌ ግን ብጣዕሚ እዩ ዘገርም። ኣብ መጽሓፍ ቅዱስ ምልእቲ ድማ ጥሪት ይጹማ ኢሉ ዝኣወጀ ግደፍ ንጉስ፣ ካህን ወይ ነቢይ ወይ ሃዋርያ እውን የለን። እዚ ግን ንበይኑ እዩ። እሞ ድማ ዘይኣምን ዝነበረ፣ መቸም እግዚኣብሔር እንድሕር በጺሕካ ሰናይ እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ዝተጠመቁ ነገስታት፣ ሎሚ ብስም ኣብን ወልድን መንፈስ ቅዱስን ዝተሰምዩ ነገስታት፣ ሎሚ ክርስትያን ኢና በሃልቲ ነገስታት ደም ዝሰትዩ፣ ኣብ እስር ቤት ሰብ ዘሕቕቑ፣ ደም ህፃናት ዘፍስሱ፣ ክንደይ ግፍዒ ዝገብሩ ኢና ንርኢ ዘለና። እሞ እግዚኣብሔር ንልቢ ኩልና ይተንክፍ። ከምዚ ናይ ንጉስ ነነዌ ድማ ህዝቡ ሕጁ ዝፍክር፣ ህዝቡ ሕጁ መን ከማይ ዝብል፣ ህዝቡ ሕጁ ድማ ኣንነት ዘርኢ ዘይኮነስ፣ ህዝቡ ሕጁ ዝንሳሕ፣ ህዝቡ ሕጁ ድማ ኣብ ቅድሚ ኣምላኽ ትሕት ዝብሉ ኣብ ዓለምና ነገስታት የብዝሓልና። ግደፍ ነገስታት፣ ሎሚ ጳጳሳት ኲናት ንእውጅ፣ ካህናት ንሰብ ብረት ከም ታቦት ዓጢና ነፋር። እግዚኣብሔር ይምሓረና። ኣብቲ ቅዱስ ቦታ እዩ ሎሚ ካልእ ዝግበር ዘሎ። እሞ ድማ ንኣምላኽ ንፈልጥ ኢና ዝብሉን ንብልን። እዚ ግን ንኣምላኽ ዘይፈልጥ፣ ሰሚዕዎ ዘይፈልጥ ድምፂ ምስ መጸ እዩ። ሰብን እንስሳን ካሻ ይከደኑ። ዓው ኢሎም ድማ ናብ ኣምላኽ የእውዩ፣ ነፍሲ ወከፎም ከኣ ከካብ እኩይ መገዱን ካብቲ ኣብ ኢዱ ዘሎ ዓመፅን ይመለስ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ ምምላስ ህይወት ኣሎ። ኣብ ምምላስ ምሕረት ኣምላኽ ኣሎ። ኣብ ምምላስ ይቕረታ ኣምላኽ ኣሎ። ኣብ ምምላስ ድማ ናይ ኣምላኽ ሰላም ኣሎ። ስለ ዝተመልሱ፣ ስለ ዝተጣዕሱ፣ ሓሳቦም ስለ ዝለወጡ፣ መልእኽቲ ዮናስ፣ መልእኽቲ እግዚኣብሔር ስለ ዝተቐበሉ፣ ልዕሊ 120,000 ሰብ ዝነበራ ከተማ 3 መዓልትን 3 ለይትን ምጾሙን ምስ ጸለዩን ዋይ ዋይ ምስ በሉን ድማ ካብ እግዚኣብሔር ምሕረት ኣምጺሎም። እዚ ጾም እዚ ናይ ምንታይ ጾም እዩ? ምሕረት ዝተኣወጀሉ፣ ካብ እግዚኣብሔር ምሕረት ዝመጸሉ ጾም እዩ እሞ ንዓና ድማ ከምኡ ይግበረልና። ሎሚ ን120,000 ዘለዎም ናብ ምህልላ ሒዞም ዝቐርቡ ዘይኮኑስ፣ ን120,000 ህፃናት ናብ ኲናት፣ ናብ ደም ምፍሳስ ዝመርሑ መራሕትን ነገስታትን እያ ዓለምና ጨቅያ ዘላ። ስለ ኩሉ ክንጽሊ ግባኣና። ንሕና እውን ንሕተት ኢና፣ ኣይጸለናሎምን። እሞ ሎሚ ክንምለስ ንሕና ስሊኣቶም ድማ ክንጽሊ ይግባኣና። ኣብ ትንቢት ኢሳይያስ ምዕራፍ 55 ቁጽሪ 6ን 7ን፣ ንእግዚኣብሔር በቲ ዝርከበሉ ግዜ ድለይዎ፣ ቀረባ ከሎ እውን ጸውዕዎ። ረሲእ መገዱ፣ ዓመፀኛ ኸዓ ሓሳቡ ይሕደግ፣ ናብ እግዚኣብሔር ይመለስ፣ ንሱ ኸዓ ክምሕሮ እዩ፣ ኣዝዩ ይቕረ ይብል እዩ እሞ ናብ ኣምላኽና እውን ይመለስ። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ንእግዚኣብሔር በቲ ዝርከበሉ ግዜ ድለይዎ፣ ቀረባ ከሎ እውን ጸውዕዎ። ንእግዚኣብሔር ኣነን ንስኻትኩምን ንረኽቦ። እግዚኣብሔር ንዓይ ንዓኹም ቀረባና መዓስ እዩ? ሕጂ። ጽባሕ ናተይ ናትኩም ኣይኮነትን። ይሕደረለይ ዝበሃል ነገር የለን። ይጽናሓለይ ዝበሃል ነገር የለን። ሰብ ነነዌ እዚ መልእኽቲ እዚ ምስ መጾም ሽዑ ንሽዑ ንእግዚኣብሔር ደለይዎ፣ ቀረባ ከሎ እውን ጸውዕዎ። ረሲኢ መገዱ፣ ዓመፀኛ ድማ ሓሳቦም ሓዲጎም ናብ እግዚኣብሔር ተመለሱ፣ ንሱ ኸዓ መሓሮም፣ ይቕረ እውን በለሎም። እሞ ንሕና ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንእግዚኣብሔር በቲ ዝርከበሉ ግዜ ንድለዮ። ጽባሕ ድሕር ጽባሕ የርክበሉ እየ እናበልና ክንደይ ዓለም ዘርከበቶም ብዙሓት እዮም። ቀረባይ ቀረባኹም እግዚኣብሔር ሕጂ እዩ። ንእግዚኣብሔር ንረኽቦ ሕጂ እዩ። እሞ ንእግዚኣብሔር ክንረኽቦ ከለና ድማ ካብ ረሲእነት መገድና፣ ካብ ናይ ዓመፃ ሓሳብና ክንወፅእ ከም ሰብ ነነዌ ናብ እግዚኣብሔር ክንምለስ እሞ ንሱ ድማ እንታይ ክገብረና? ክምሕረና። ምክንያቱ ዓመፀኛ፣ ረሲእ መገዱ ዓመፀኛ ድማ ሓሳቡ ይሕደግ፣ ናብ እግዚኣብሔር ይመለስ። ንሱ ኸዓ እንታይ እዩ? ክምሕሮ እዩ። ንዓ ክምሕረካ እየ እንዳበለ ሰብ ሴፍ ኣዳልዩ ኢልካ ክጸንሕ ይኽእል እዩ። ኣምላክ ግና ንዓ ክምሕረካ እየ እንድሕር ኢሉ መሓሪ እዩ። ኣብ ኣምላኽና ክልተ ቃል የለን። ንዘይገብሮ ይዛረብን እዩ፣ ንዝገበሮ ድማ፣ ንዝተዛረቦ ድማ ይፍጽም እዩ። እሞ ሎሚ ንሰብ ነነዌ ኣይኮናን እንጾመሎም ዘለና፣ ንዓና ኢና እንጸውም ዘለና። እሞ ከም ሰብ ነነዌ ኮይንና ናብ ኣምላክ ክንምለስ እሞ እግዚኣብሔር ድማ እቲ ንዓታቶም ዝመሓረ ክምሕረና፣ ምምላስና ናብ እግዚኣብሔር ምምላስ ሰብ ነነዌ ይግበረልና። ኣብ መጽሓፍ ኢዮብ ምዕራፍ 22 ቁጽሪ 22ን 23፣ ካብ ኣፉ ደኣ ሕጊ ተቐበል፣ ንቓሉ እውን ዕቆሮ። ናብቲ ኩሉ ዝኽእል እንተተመለስካ፣ ንዓመፃ ካብ ድንኳንካ እንተርሓቅካዮ፣ ከም ብሓድሽ ክትስራሕ ኢኻ። ክብሪ ንኣምላኽ ይኹን። ሎሚ ከም ብሓድሽ ኣምላክ ክሰርሓና፣ ሎሚ ከም ብሓድሽ ኣምላክ ክዕርየና፣ ሎሚ ከም ብሓድሽ ኣምላኽ እምበኣር ክጽግነና፣ ከቕንዓና እንታይ ክንገብር ግብኣና? ነቲ ካብ ኣፉ ዝወፅእ ሕጊ ክንቅበል፣ ንቓሉ ኣብ ልብና ክንዓቑሮ፣ ካብቲ ኩሉ ክፉእ ድማ ክንምለስ፣ ንዓመጻ ዘበለ ድማ ከነርሕቆ እሞ ከም ብሓድሽ ክትስርሑ ኢኹም። እግዚኣብሔር ክሰርሓካ ከሎ ሰናይ እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ብውልቅና፣ ሎሚ ከም ሃገር፣ ሎሚ ከም ቤተ ክርስቲያን፣ ሎሚ ከም ህዝቢ ከም ብሓድሽ ምስራሕ የድልየና ኣሎ። እዚ ጾም እዚ ከም ብሓድሽ እንስርሓሉ ጾም ይግበረልና። ሰብ ዘይኮነ እግዚኣብሔር ክሰርሓና፣ ሰብ ከዕርየና ዘይኮነ ናብቲ ዘዕሪ እግዚኣብሔር እንጥምተሉ ጾም ይግበረልና። ከም ብሓድሽ ክስራሕ ኢኻ። ደስ ኣይብልን እዚ ቃል እዚ? ምስራሕ የድልየና ኣሎ። ምሕዳስ የድልየና ኣሎ። ምዕራይ የድልየና ኣሎ። እሞ ነቲ ካብ ኣፉ ዝወፅእ ሕጊ ክንቅበሎ፣ ነቲ ቃሉ ድማ ኣብ ልብና ክንዓቁሮ፣ ኩሉ ክፉእ ዘበለ ዓመፃ ድማ ካብ ውሽጢ ድንኳንና ከነርሕቆ እግዚኣብሔር ይእዝዝ ኣሎ። ብድሕሪኡ እንታይ ገብረኩም እየ? ከም ብሓድሽ ክሰርሓኩም እየ። እግዚኣብሔር ኣምላኽና ዝተመስገነ ይኹን። ኣብ ትንቢት ሆሴዕ ምዕራፍ 4 ቁፅሪ 1 ሲ፣ ኣቱም ደቂ እስራኤል ቃል እግዚኣብሔር ስምዑ፣ ሓቅን ሳህልን ፍልጠት ኣምላኽን ኣብቲ ሃገር የልቦን እሞ፣ እግዚኣብሔር ምስቶም ኣብቲ ሃገር ዝነብሩ ዘለዉ ነገር ኣለዎ ኢሉ። ሎሚ እግዚኣብሔር ነገር ኣለዎ ምሳይ፣ ነገር ኣለዎ ምሳኻትኩም፣ ነገር ኣለዎ ከም ህዝቢ፣ ነገር ኣለዎ ምስ ጳጳሳት፣ ነገር ኣለዎ ምስ ካህናት፣ ነገር ኣለዎ ምስ መራሕቲ፣ ነገር ኣለዎ ምስ ኩሉ፣ ምስ ዓቢ፣ ምስ ንእሽተይ። እንታይ ስለ ዝገበርኩም እዩ ዝብል ዘሎ? ሓቅን ሳህልን ፍልጠት ኣምላኽን ኣብቲ ሃገር የልቦን ኢሉ። ብኻልእ ኣይኮናን ክንዛረብ፣ ብህዝብናን ብሃገርናን ኢና ክንዛረብ። ኣብ ሃገርና ሓቂ የለን፣ ሳህሊ የለን፣ ፍርሓት ኣምላኽ የለን። ሎሚ እሞ ጉድ ኢኻ ትሰምዕ። ቀደም ሰራዊት ናይዚ ሃገር እዚ፣ ወተሃደራት ናይዚ ሃገር እዚ ዝበሃል ንሰምዕ ነርና። ሎሚ ግን መንደላይ ዝበሃሉ ወተሃደራት ድማ ሰሚዕና። እግዚኣብሔር ምሓረና። እንታይ ሽም ተሳኢኑ እዩ? ኣብ ፍርሓት ኣምላኽ ተንህሉ፣ ሳህልን ሓቅን ፍልጠት ኣምላኽን ፍርሓት ኣምላኽን ኣብቲ ሃገር ተዝህሉ፣ እዚ ቅጽል እዚ ስም ኣስማት ኣይመሃለወናን ነሩ። እሞ እዚ ስለ ዘየለ፣ ሓቂ ስለ ዘየለ፣ ሳህሊ ስለ ዘየለ፣ ፍርሓት ኣምላኽ ስለ ዘየለ፣ ምስቶም ኣብቲ ሃገር ዝነብሩ እግዚኣብሔር እንታይ ኣለዎ ይብል ኣሎ? ነገር ኣለዎ ይብል ኣሎ። እግዚኣብሔር ሎሚ ምሳና ነገር ኣለዎ። ነገርና ክዕጾ ክንምለስ ግብኣና። ከም ብሓድሽ ክንስራሕ ሎሚ ናብ ኣምላኽ ክንምለስ ይግብኣና። ምስቶም ኣብቲ ሃገር ዝነብሩ ዘለዉ ህዝቢ ሲ እግዚኣብሔር እንታይ ኣለዎ? ነገር ኣለዎ። ምስ ኩሉ እዩ ዝብል ዘሎ። ምስ ፍሉያት ሰባት ኣይኮነን። ከም ሃገር ዝዓለና፣ ከም ህዝቢ ጠፋእና እኮ ኢና። እሞ ነገር ኣለዎ። ነገር ዝኽዕጾ ሎሚ ናብ ኣምላክ ክንምለስ ግብኣና። ኣብ መዝሙር ዳዊት መዝሙር 34 ቁፅሪ 18 እንታይ እዩ ዝብለና? እግዚኣብሔር ነቶም ስቡር ልቢ ዘለዎም ቀረባኦም እዩ፣ ነቶም ቁጥቁጥ መንፈስ ዘለዎም ድማ የድሕኖም እዩ። እግዚኣብሔር እኮ ርሑቕ ኣይኮነን። እግዚኣብሔር ቀረባ እዩ። እግዚኣብሔር ነቶም ስቡር ልቢ ዘለዎም ቀረባኦም ኢሉ። መልእክቲ ዮናስ ምስ ሰምዑ ሰብ ነነዌ እንታይ እዮም? ልቦም ስብር ኢሉ። ኣቶም ሰባት እናሰማዕና ወግሕን ጸብሐን ኣመንቲ እናተባሃልና ክርስትያን ተጸዊዕና እኮ ኢና ጸሚምና። እቶም ዘይኣምኑ እኮ እዮም ገዲፎምና ኸይዶም። እቶም ዘይሰምዑ እኮ እዮም ልዕሌና ንኣምላኽ ዝፈርሑ ኮይኖም። እግዚኣብሔር ግን ነቶም ስቡር ልቢ ዘለዎም ቀረባኦም እዩ፣ ነቶም ቁጥቁጥ መንፈስ ዘለዎም ድማ የድሕኖም እዩ። ሎሚ ብውልቅና፣ ሎሚ ከም ሃገር፣ ሎሚ ከም ህዝቢ እንተ ደኣ ድሕነት እንደሊ ኮይንና ናበይ ንቕረብ? ተሰብረ ልቢ ሃልወና፣ ቁጥቁጥ መንፈስ ይሃልወና እሞ ካብ እግዚኣብሔር እንታይ ክንረክብ? ድሕነት፣ ምሕረት ክንረክብ። ኣብ ዝነቐጸ ልቢ፣ ኣብ ትዕቢተኛ ልቢ፣ ኣብ ተንኮል ዘንገሰ ልቢ እግዚኣብሔር ብኡ ኣይሕጎስን እዩ። ካብኡ እግዚኣብሔር ይርሕቕ እዩ። ነቶም ስቡር ልቢ ዘለዎም እግዚኣብሔር ቀረብኦም እዩ። እግዚኣብሔር ክደሊ ላዕልን ታሕትን የለን። ስቡር ልቢ እንተልዩ እግዚኣብሔር ኣብ ኩሉ ኣሎ። እግዚኣብሔር ፍሉይ ቦታ የብሉን። ኣብ ትንቢት ኢሳይያስ ምዕራፍ 1 ቁጽሪ 16 ክሳብ 19፣ ተሓጸቡ፣ ንጽሁ፣ ነቲ እከይ ግብርኹም ካብ ቅድሚ ኣዒንተይ ኣርሕቕዎ። ምግባር እከይ ሕደጉ፣ ምግባር ሰናይ ተምሃሩ። ቅንዕና ድለዩ፣ ንጥቑዕ ርድእዎ፣ ንዘኽታም ፍትሒ ውጽሉ፣ ንመበለት ተጣበቑላ። ሽዑ ምጹ እሞ ንሓድሕድና ንማጎት ይብል እግዚኣብሔር። ሓደ ዳኛ፣ ሓደ ፈራዲ፣ ሓደ በዓል ስልጣን ንዓ ምሳይ ተማጎት ዝብል ኣሎ? የለን፣ ክፈርደካ ተዘይኮይኑ። እግዚኣብሔር ግን እንታይ እዩ? ንዑ ምሳይ ተማጎቱ። ሓጢኣትኩም ከም ጁሕ እኳ እንተቐሐ ከም በረድ ክጽዕዱ እዩ። ከም ዝዋውዕ እኳ እንተቐሐ ከም ጻዕዳ ጸምሪ ክኸውን እዩ። ሕራይ እንተበልኩምን እንተተኣዘዝኩምን ጣዕሚ እታ ምድሪ ክትበልዑ ኢኹም። ክብሪ ንኣምላኽ ይኹን። ሎሚ ምድርና ጣዕሚ የብላን። ሎሚ ምድርና ሰላም የብላን። ሎሚ ምድርና በረኸት የብላን። ሎሚ ምድርና ዕርቂ የብላን። ሎሚ ምድርና ሰናይ የብላን። ሎሚ ምድርና ጽቡቕ ነገር ዝበሃል የብላን። ብሰንኪ መን? ብሰንኪ ኣበሳይ ኣበሳኹም፣ ብሰንኪ በደለይ በደልኩም። እሞ እግዚኣብሔር እንታይ እዩ ዝብለና ዘሎ ሎሚ? ተሓጸቡ፣ ንጽሁ፣ ነቲ እከይ ግብርኹም ካብ ቅድሚ ኣዒንተይ እንታይ ግበርዎ? ኣርሕቕዎ። ምኽንያቱ እግዚኣብሔር ከይተሓጸብና ከይነጻህና ኣብ ቅድሚ ዓይኑ ክንረኣዮ ኣይደልየናን እዩ። ምግባር እከይ ሕደጉ፣ ምግባር ሰናይ ድማ ተምሃሩ። ናይ እከይ ዘመን ይኣክል ኢልና ሕጂ ነዚ ዘመን እንታይ ንግበሮ? ናይ ሰናይ ነገር፣ ናይ ሰናይ ንግበሮ። ቅንዕና ድለዩ። ምኽንያቱ ኣብታ ኢዩኤል ጠቐስናያ፣ ኣብታ ሃገር ሳህልን ሓቅን ፍርሓት ኣምላኽን ጠፊኡ ኢሉ። ኣብዚ ድማ እንታይ እዩ? ቅንዕና ድለዩ፣ ንጥቑዕ ርድእዎ፣ ንዘኽታም ድማ ፍትሒ ውጽሉ፣ ንመበለት ተጣበቑላ። ሎሚ ፍርዲ ዝቐይነነሉ፣ መበለት ትግፍዓሉ፣ ሽማግለ ዝሓሰረሉ፣ ዘኽታም ፍትሒ ዝሰኣነሉ ዘመን ኢና ዘለና። እሞ እዚ ምስ በለ፣ ሽዑ ናባይ ንዑ እሞ ሓጢኣትኩም ከም ዝዋዊዕ እንተቕሐ ከም ጻዕዳ ጸምሪ፣ ሓጢኣትኩም ድማ ከም ጁሕ እንተቂሐ ከም ጻዕዳ ጸምሪ ክጽዕዱ እዩ። ከም ዝዋውዕ እንተቂሐ ድማ ከም ጻዕዳ ጸምሪ ክኸውን እዩ ይብል ኣሎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ምኽንያቱ ኣብቲ ናይ ኢዮብ ዓንተዎ ዝረኣናዮ እንታይ እዩ? ከም ብሓድሽ ክስራሕ ኢኻ ኢሉ። እግዚኣብሔር ድማ ነቲ ከም ዝዋዊዕ ከም ጁሕ ዝቐይሐ ሓጢኣትና ከም ብሓድሽ ክሰርሓና፣ ከም ጻዕዳ ጸምርን ከም ጻዕዳ በረድን ከብርሃና ይደሊ ኣሎ። ብዛዕባ ጸምሪ ኣይኮነን ዝዛረብ ዘሎ። ንዓና ከጻዕድወና ከምኡ እዩ ዝደሊ ዘሎ። እሞ በቲ ሓደ ወገን ድማ ሕራይ እንተበልኩምን፣ ሕራይ ጥራሕ ግን ኣይኮነን። እዚኣ እንደምጻለይ፣ እዚኣ እንደግበር ክብላና ከለዋ ኣዴታትና፣ ሕራይ ጥራሕ እንድሕር ኮይኑ፣ ሕራይ እንዳበልካ እምበር የሕሪርካኒ እየን ዝብላ። ኣብዚ ድማ ሕራይ እንዳበልና እኮ ኣሕሪርናዮ ንኣምላኽ። ኣምላኽና እንታይ እዩ ዝብለና ዘሎ? ሕራይ እንተበልኩምን እንተተኣዘዝኩምን። ነቲ ሕራይ ዝበልካዮ እንታይ ክትገብሮ? ክትፍጽሞ፣ ክትገብሮ። እዚ እንተ ጌርኩምሲ ጣዕሚ እታ ምድሪ ክትበልዑ ኢኹም። እዚ ቃል እዚ ንዓና ተስፋ እዩ። ከም ቃሉ ክንነብር ግን ንሕና ናብ ኣምላኽ ክንምለስ እግዚኣብሄር ይደልየና ኣሎ። ኣብ ትንቢት ኢዩኤል ምዕራፍ 2 ቁጽሪ 13፣ ንሱ ንኹራ ደንጓይ ብሳህሊ ኸኣ ምሉእ፣ ብእከይ ድማ ተጣዓሳይ፣ ርሕሩሕን መሓርን እዩ እሞ፣ ክዳንኩም ኣይኮነን ልብኹም ቅደዱ፣ ናብ እግዚኣብሄር ኣምላክኩም እውን ተመለሱ። እዚ ኩሉ ቅጽል መግለጺ ናይ መን እዩ? ናይ ኣምላኽና እዩ። ንኹራ ደንጓይ እዩ፣ ብሳህሊ ምሉእ እዩ፣ ብእከይ ተጣዓሳይ እዩ፣ ርሕሩሕ እዩ፣ መሓሪ እዩ። እዚ ኩሉ ናቱ ሃብቲ እዩ። እዚ ኩሉ ናይ ባህርዩ ናቱ እዩ እሞ፣ እስኻትኩም ካብዚ ተኻፈልቲ ምእንቲ ክትኮኑሲ፣ ክዳንኩም ዘይኮነ ልብኹም ቅደዱ። ኣየ ብደጌና ክዳንና ክጽብቕ ግዜ የምጽኦ፣ ክትሪኦ ጽቡቕ፣ ተሓዝካዮ ጽቡቕ። ኣምላክ ግና ብኸምኡ ኣይኮነን ዛረብ ዘሎ። ክዳንኩም ኣይኮነን ልብኹም ደኣ ቅደዱ። ኣብ ክዳንና ዝተቋጸረ ሓጢኣት የብልናን፣ ኣብ ልብና ዝተቋጸረ ሓጢኣት ግና ኣሎና። ትዕቢት ኣሎ፣ ኣንነት ኣሎ፣ ጃህራ ኣሎ፣ ምፍልላይ ኣሎ፣ መን ከማይ ኣሎ። እዚ ኩሉ ልብኹም ቅደዱ፣ ናብ እግዚኣብሄር ኣምላክኩም ድማ እንታይ ግበሩ? ተመለሱ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ ምምላስ ኩሉ ነገር ኣሎ። ምኽንያቱ ስለ ዝተመልሱ እዮም ሰብ ነነዌ። ኣብታ ቁጽሪ 9፣ ኣምላኽ እንተተመልሰን እንተተጣዕሰን ንሕና ከይንጠፍእ ኸኣ ካብ ጉሁር ቁጥዑ እንተተመልሰ መን ይፈልጥ ምስ በለ፣ ኣምላክ ከኣ ካብ እኩይ መገዶም ከም ተመልሱ ግብሮም ረኣየ። ኣምላኽ እውን ነቲ ከውርደሎም ኢሉ ዝተዛረቦ መዓት ተጣዕሰሉ ኣይገበሮን ከኣ። ክብሪ ንኣምላኽ ይኹን። ኣምላኽ ዝቐጽዖ እኮ ምስ ኣበናዮ እዩ። ኣሻፈረኝ ምስ በልና፣ መን ኢኻ እስኻ ምስ በልና፣ እምቢ ምስ በልና፣ ኣይምለስን እየ ምስ በልና፣ ኣይሰምዕን እየ ምስ በልና፣ ከም ፍቓደይ ከም ድሌተይ እየ ዝነብር ምስ በልና፣ እግዚኣብሄር ሽዑ እዩ ዝቐጽዕ። ከም ድሌትካ ዘይኮነ ከም ድሌተይ፣ ከም ፍቓድካ ዘይኮነ ከም ፍቓደይ፣ ብመገድኻ ዘይኮነ ብመገደይ ተመላለስ፣ ፍቓደይ ግበር ኢሉ ኣምላኽ ጸዊዑ። ከምኡ እንተኾይንና ግና እግዚኣብሄር ይምሕር እምበር ኣይቀጽዕን፣ ይቕረ ብል እምበር ኣይቁጣዕን። እሞ እዚ ክንገብር በዚ ጾም እዚ እግዚኣብሄር ንኹልና ይሓግዘና። ኣብ መወዳእታ እዚ ጾም እዚ መወዳእታ ሰብ ነነዌ ይግበረልና። ኣብ መዕጸዊ ጥቕሰይ ኣብ መልእክቲ ያዕቆብ ምዕራፍ 4 ቁጽሪ 8፣ ንኣምላክ ቅረብዎ፣ ንሱ እውን ክቐርበኩም እዩ። ኣቱም ሓጥኣን ኣእዳውኩም ኣጽርዩ፣ ኣቱም ሰብ ክልተ ልቢ እውን ልብኹም ኣንጽሁ ኢሉ። ኣምላኽ ክልተ ዓይንን ክልተ እዝንን እዩ ፈጢሩ። ሎሚ ግን ሰብ ክልተ ልቢ ኮይንና። ኣእዛንና ጸሚሙ፣ የዒንትና ዒሩ። እሞ ንኣምላኽ እንታይ ግበሩ? ቅረብዎ፣ ንሱ ድማ ክቐርበኩም እዩ። ንኣምላኽና ሓንቲ ስጉምቲ እንድሕር ቀሪብናዮ፣ ኣምላኽና 1 ማይል እዩ ዝቐርበና። እሞ ንኣምላኽ ቅረብዎ፣ ንሱ እውን ክቐርበኩም እዩ። ክንቀርቦ ከለና ኣምላኽና ዓልየትና፣ መልክዕና፣ ስልጣንና፣ ሃብትና፣ ትምህርትና ይደሊ ድዩ? ኣይደልን እዩ። ምምላስና ጥራሕ እዩ ዝደሊ። ከም ብሓድሽ ክሰርሓና ናብኡ ልብና ኣንጺህና ክንቀርቦ እሞ ንሱ ድማ ኣዝዩ መሊሹ ክቐርበና። ኣቱም ሓጥኣን ኣእዳውኩም ኣጽርዩ። ኩሉ ካብ እከይ መገዱ ይመለስ፣ ካብቲ ኣብ ኢዱ ዘሎ ዓመጻ እውን እንታይ ይግበር ኢሉ? ይመለስ ኢሉ እቲ ንጉስ፣ ንጉስ ነነዌ። ሃዋርያ ያዕቆብ ድማ ኣቱም ሓጥኣን ኣእዳውኩም ኣጽርዩ፣ ኣቱም ሰብ ክልተ ልቢ እውን ልብኹም ኣንጽሁ። ምኽንያቱ ኩሉ ነገር ካብ ምንታይ እዩ ዝምንጩ? ካብ ልቢ እዩ ዝምንጩ። ልቢ ናይ ኣምላኽ ተኾይኑ ኩሉ ነገር ናይ መን እዩ? ናይ ኣምላኽ እዩ። ንጥበበኛ ሰሎሞን እግዚኣብሔር ኣምላኽ እንታይ ኢልዎ? ኣብ መጽሓፍ ምሳሌ ምዕራፍ 23 ቁጽሪ 26፣ ወደየ ልብኻ እንታይ? ወደየ ልብኻ ሃበኒ ኢልዎ። ሎሚ እኮ ልብና የለን ምስ ኣምላኽ። ልብና ካልእ ተቐሚጥዎ፣ ልብና ካልእ ሰፊርዎ፣ ልብና ካልእ ዓጺዎ፣ ልብና ካልእ ደምልኽ ኮይኑ፣ ንልብና ካልእ ነጊስዎ። ኣምላክ ግና ልብኹም ሃቡኒ። እግሪ ኣይኮነን ዝምለስ፣ ልቢ እዩ ዝምለስ። ብእግሪ ኣብ ቤት ኣምላኽ ውዒልና ንሓድር ኣለና፣ ልቢ ግን ኣይተረኽበን ኣሎ ጌና። እሞ ልብኹም ሃቡኒ። እዚ ጾም እዚ ብልብና፣ ብውሽጥና፣ ብሕልናና ናብ ኣምላኽ እንምለሰሉ ጾምን ጸሎትን ሱባኤን ይግበረልና። ብኸምኡ እንተተመሊስና ድማ እንታይ ክገብረኩም እየ ኢልና ኣብቲ መጽሓፈ እዮብ፣ ካብ ክፉእ ካብ ኣፉ ደኣ ሕጊ ተቐበል፣ ንቓሉ እውን ኣብ ልብኻ ዕቆሮ፣ ናብቲ ኩሉ ዝኽእል እንተተመለስካ፣ ንዓመጻ ካብ ድንኳንካ እንተ ኣርሓቅካዮ፣ ከም ብሓድሽ ክትስራሕ ኢኻ። እግዚኣብሔር ተሰሪሕካ ድማ ኣጸቢቑ እዩ ዝሰርሓካ። ሰብ ዝሰርሖ ሓደ መጺኡ እዚኣስ ከምዚኣ ተትኸውን ነበረት ኢሉ ናቱ ሓሳብ ከምጽእ ይኽእል እዩ። እግዚኣብሔር ተሰሪሕና ግና ፍጹማት ኢና። እሞ እግዚኣብሔር ክሰርሓና ደሊ ኣሎ። ክንስራሕ ግን እንታይ ንኹን? ንመለስ። ምኽንያቱ ኣርእስትና ምምላስ እያ። ስለ ዝተመልሱ ኢና ዓመት ዓመት ምኽንያት ሰብ ጾመ ነነዌ ኢልና ንዓታቶም ዘይኮንና ክንዝክር፣ ምምላሶም ምምላስና፣ ጣዕስኦም ጣዕሳና ክኸውን ኢልና ኢና ንጸውም ዓመት ዓመት። እሞ ከምኡ ይግበረልና። እቶም ኩልኹም ኣብዚ እናመጻእኹም ኣብ ዘዘለኹሞ ኾንኩም እውን ሕልናኹም ናብ ኣምላክ ጌርኩም ኩሉ ስራሕኹም ደው ኣቢልኩም ኣብ ዘዘለኹሞ ኾንኩም ምሳና ዝቐነኹም ድማ እግዚኣብሔር ንኹልኹም ዓስብኹም ይሃብኩም። ናብ ኣምላኽ እንምለሰሉ፣ ኩልና ድማ ብሓይሊ ኣምላኽ እንስርሓሉ፣ እንሕደሰሉ፣ ትንሳኤና፣ ትንሳኤ ሃገርና፣ ትንሳኤ ህዝብና፣ ትንሳኤ ቤተ ክርስቲያንና እንሪአሉ ጾምን ጸሎትን ሱባኤን ይግበረልና። እቲ ኣብ ጎራብትና ተሲኡ ዘሎ ኲናት ብብረት ደው ኢሉ፣ ኲናት ኣብ ቤተ ክርስቲያን ድማ ተንሲኡ ዘሎ እግዚኣብሔር የቑርሮ። እቶም ንኲናት ዝባረኹ ሕጂ ዋይ ዋይ ኮይኑ፣ ግን እግዚኣብሔር ዋይ ዋይትኦም እግዚኣብሔር ይስማዕ። ንሕና እንታይ ኢና? ኩሉ ክመሓር ኢና ንደሊ። እሞ እግዚኣብሔር ምሕረት የውርድ። ከምኡ እውን ነዚ ኣብ በዓል ቱርኪ፣ ኣብ በዓል ሶርያ ንሪኦ ዘለና ምንቅጥቃጥ ምድሪ ድማ ክመጽእ ከለኹ ኒውስ ሰምዕ ነረ፣ 11,000 በጺሖም ኣለዉ ዝሞቱ ጥራሕ በሃል ነይሩ። ንፍክር ድማ ደቂ ሰባት ዘለና እንዳመሰለና። ቱርካውያን ድሮን ይሸጡ ነይሮም ናብ ካልእ፣ ድሮን ኣምላኽ ግና መጺኡ። ንድሮን ኣምላኽ መን ይመልሶ? ዘምክኖ የለን። ንመሳርያ ብመሳርያ ኣብኡ ከሎ ዝብትንዎ ኣለዉ። ንናይ ኣምላኽ መሳርያ ግና ብጀካ ብምህልላ፣ ብጸሎት፣ ብናብ ኣምላኽ ምምላስ ተዘይኮይኑ ብኻልእ እንኳ ኣውረዶም ድዩ? ኣይኮነን። እንታይ ደኣ ንኹልና ይምሓረና። ካብኡ ተማሂርና ዝረሓቐ ይቕረብ፣ ጠፍአ ይመለስ፣ ተጋገየ ድማ ጌግኡ ተኣሪሙ ናብ ኣምላኽ ይመለስ እሞ ኣምላኽ ድማ ንኹልና ከም ብሓድሽ ይስርሓና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጾምና ብሰላም ኣጀሚሩ ብሰላም ስለ ዘፈጸመና ክብርን ምስጋናን ንዑ ይኹን። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ ድማ እግዚኣብሔር ጽን ኢሉ ይስማዕኹም። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ፣ ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። እግዚኦ ስምዓኒ ናብ ጸሎተይ ኣድህብ፣ ስቓይ ትበል ብምግባር ዘይ። እግዚኦ ስምዓኒ ናብ ጸሎተይ ኣድህብ፣ ስቓይ ትበል ብምግባረይ። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኬዎስ ናብ ቤተይ ምጻኒ፣ ብዓይኒ ምሕረት ጠምተኒ። ከምቲ ንዘኬዎስ ናብ ቤተይ ምርሓኒ፣ ብዓይኒ ምሕረት ጠምተኒ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እግዚኦ ስምዓኒ ናብ ጸሎተይ ኣድህብ፣ ስቓይ ትበል ብንብዓተይ። እግዚኦ ስምዓኒ ናብ ጸሎተይ ኣድህብ፣ ስቓይ ትበል ብንብዓተይ። ጾምናን ጸሎትናን ተቐበለልና። ጾምናን ጸሎትናን ተቐበለልና። ዘሐጉሰካ ይኹነልና፣ ደስ ዘብለካ ይኹነልና። ዘሐጉሰካ ይኹነልና፣ ደስ ዘብለካ ይኹነልና። ንኸይንስዓር ሓይልኻ ሃበና፣ ንኸይንስዓር ሓይልኻ ሃበና። ሓፊሩ ይመለስ ይውደቕ ጸላኢና፣ ሓፊሩ ይመለስ ይውደቕ ጸላኢና። ሓፊሩ ይመለስ ይውደቕ ጸላኢና፣ ሓፊሩ ይመለስ ይውደቕ ጸላኢና። ጾምናን ጸሎትናን ተቐበለልና፣ ጾምናን ጸሎትናን ተቐበለልና። ዘሐጉሰካ ይኹነልና፣ ደስ ዘብለካ ይኹነልና። ዘሐጉሰካ ይኹነልና፣ ደስ ዘብለካ ይኹነልና። ንኸይንስዓር ሓይልኻ ሃበና፣ ንኸይንስዓር ሓይልኻ ሃበና። ሓፊሩ ይመለስ ይውደቕ ጸላኢና፣ ሓፊሩ ይመለስ ይውደቕ ጸላኢና። ሓፊሩ ይመለስ ይውደቕ ጸላኢና፣ ሓፊሩ ይመለስ ይውደቕ ጸላኢና። ጾምናን ጸሎትናን ተቐበለልና፣ ጾምናን ጸሎትናን ተቐበለልና። ዘሐጉሰካ ይኹነልና፣ ደስ ዘብለካ ይኹነልና። ዘሐጉሰካ ይኹነና፣ ደስ ዘብለካ ይኹነና። ብጾም ወብጸሎት ወረሱ ተስፋ ሕይወት፣ ብጾም ወብጸሎት ወረሱ ተስፋ ሕይወት። ጻድቃን፣ ጻድቃን ውሉደ ብርሃን፣ ጻድቃን፣ ጻድቃን ውሉደ ብርሃን፣ ጻድቃን፣ ጻድቃን ውሉደ ብርሃን፣ ጻድቃን፣ ጻድቃን ውሉደ ብርሃን። በጾም ወበጸሎት ወረሱ ተስፋ ሕይወት፣ በጾም ወበጸሎት ወረሱ ተስፋ ሕይወት። ጻድቃን፣ ጻድቃን ውሉደ ብርሃን፣ ጻድቃን፣ ጻድቃን ውሉደ ብርሃን፣ ጻድቃን፣ ጻድቃን ውሉደ ብርሃን፣ ጻድቃን፣ ጻድቃን ውሉደ ብርሃን። በጾም ወበጸሎት ወረሱ ተስፋ ሕይወት፣ በጾም ወበጸሎት ወረሱ ተስፋ ሕይወት። ጻድቃን፣ ጻድቃን ውሉደ ብርሃን፣ ጻድቃን፣ ጻድቃን ውሉደ ብርሃን፣ ጻድቃን፣ ጻድቃን ውሉደ ብርሃን፣ ጻድቃን፣ ጻድቃን ውሉደ ብርሃን። ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። መዝሙርና መዝሙር መላእኽቲ እተቐበለ ይቀበለልና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣሜን። እዘን ሰለስተ መዓልቲ ዝጾምናየን፣ ሰለስተ መዓልቲ ጸይሞም ሰብ ነነዌ ናባኻ ተመሊሶም፣ ካብ ዓመጻ ወጺኦም፣ ካብ እጉይ መገዶም ድማ ርሒቖም፣ ትእዛዝካ ሰሚዖም ናባኻ ስለ እተመልሱ፣ ንስኻ ድማ ምሒርካዮም ኢኻ እሞ፣ ንሕና ዓለምና ሎሚ ድማ ናትካ ምሕረት፣ ናትካ ሰላም ትደሊ ኣላ እሞ፣ እዚ ጾም እዚ ምሕረትካ ዘውርድ ጾም ግበረልና። ኣሜን። ምሕረትካ ዘውርድ ጾም ግበረልና። ኣሜን። ምሕረትካ ከም ዘውርድ ገርና፣ ንሰብ ነነዌ መሲልና፣ ምምላስና ምምላስ ሰብ ነነዌ ኮይኑ ጸምናዮ ክንከውን ድማ ፍቓድካ ይኹነልና። ኣሜን። ቅዱስ እግዚኣብሔር ኣምላኽና፣ ኣባኻ ባርያን ጭዋን የለን። ኣባኻ ኣይሁዳውን ጽርኣውን የለን። እስኻ ብዓሌት እትፈርድ ኣምላኽ ኣይኮንካን። እስኻ ትደሊ ዝምለሰካ፣ እስኻ ትደሊ ብሓጢኣቱ ተኣሚኑ ይቕረ በለለይ ዝብለካ ኢኻ እሞ፣ ብሓጢኣትና ተኣሚንና፣ በደልና ፈሊጥና ናባኻ ንምለስ ኣለና እሞ፣ ናባኻ ንቐርብ ኣለና እሞ፣ ብምሕረትካ ቅረበና። ኣሜን። ብምሕረትካ ቅረበና። ብምሕረትካ ቅረበና። ይኣክል በለና። እስኻ ይኣክል ተይልካ ኩሉ እዩ ዝኣክል። እስኻ ይኹን ተይልካ ድማ ኩሉ እዩ ዝኸውን እሞ፣ እግዚኣብሔር ኣምላኽና፣ ናይ ስደት፣ ናይ መከራ፣ ናይ ውግእን ወረ ውግእን ሞትን ኩሉ ይኣክል ኢልካ፣ ሕጂ ናይ ሰላም፣ ናይ ምትእኽኻብ፣ ናይ ፍቕሪ፣ ናይ ሓድነት፣ ናይ ምሕረት ግበረልና። ኣሜን። ቅዱስ እግዚኣብሔር ኣምላኽና፣ እቶም ኩሎም ኣብዚ ኣብ ቤትካ እናመጹ ይኹኑ ይኹና፣ ኣብ ዘዘለውዎ ብተፈላለየ ኮይኖም ደው ኢሎም ነዚ ጾም እዚ፣ ነዚ ሱባኤ እዚ፣ ነዚ ጸሎት እዚ ዝቐነዩ ኩሎም ዓስቦም ሃቦም። ኣሜን። ንስግኦም በረኸት፣ ንነፍሶም ድማ ህይወት ግበረሎም። ኣሜን። ቅዱስ እግዚኣብሔር ኣምላኽና፣ ዝወለድናዮም ኩሎም ድማ ባርኸልና። ኣሜን። ንዓኻ ዝኾኑ ግበረልና። ኣሜን። ክወፍሩ ክኣትዉ፣ ክድቅሱ ክትንስኡ ጽላልካ ኣውድቐሎም። ኣሜን። ካብ ነፍሲ ጥፍኣት፣ ካብ ስጋ ጉድኣት ሓልዎም። ኣሜን። ንዓና ድማ ጽላልካ ኣውድቐልና። ኣሜን። ሰላም ኣውዒልካና ኢኻ ነመስግነካ፣ ሰላም ድማ ኣሕድረና። ኣሜን። ከምቲ ናብ ቤትካ ብደሓነ ሰላም ዘምጻኻና ነናብ ቤትና ድማ ብደሓነ ሰላም ውሰደና። ኣሜን። ኣብ ሕማም ንዘለዉ ባሮትካ ኣስማቶም ንፈልጦም ዘይንፈልጦም፣ ክብረ ኣብ ገብረ ክርስቶስ፣ ወለተ ሃይማኖት፣ ሰሊሆም፣ እቶም ኩሎም ኣስማቶም ዘይንፈልጦም እስኻ ኣስማቶም ትፈልጦም ኢኻ እሞ፣ ንኹሎም ስቓዮም ኣቕልል። ኣሜን። ስባሮም ጸግን። ኣሜን። ቃንዝኦም እግዚኣብሔር ኣምላኽና ቁም። ኣብ ሓዘን ዘለዉ ሓዘኖም ደብስ። ኣሜን። ንዝዓረፉ መንግስትኻ ኣውርሶም። ኣሜን። ጠምዮም ጸሚኦም ዘለዉ ድማ ንስዓዮም። ብስጋ ብነፍሲ ዝተኣስሩ ፍትሓዮም። ኣሜን። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። እስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ጥሩራን ሳሪጎ ሕፃናት በበስምክሙ ኩኑ ፍቱሓን ወንጹሃነ ይረስየነ ኩልዋን ሰማያት እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሓረና፣ ኣብ ዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ንኹልኹም ድማ እግዚኣብሔር ዓስብኹም ይሃብኩም፣ ኣብ ዓንዲ ወርቁ ይጽሓፈልኩም።